ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ከመይ ትኾኑ? ሎሚ እውን ከስቕዓኹምን ከዘናግዓኹም ከምኡ ድማ ኣገዳሲ መልእኽቲ ወይ ትምህርቲ ከመሓላልፋ ዝኽእላ እየን ዝበልክወን ዕላላት ካባኹም ዝመጻ ሒዘልኩም ቀሪበ ኣለኹ። ብዙሓት ዕላላት ትሰዱለይ ከም ዘለኹም እናፈለጥኩ ብልቢ እየ ዘመስግነኩም። ምኽንያቱ ንስኻ ትፈልጦ፣ ንስኺ ትፈልጥዮ፣ ኣነ ይፈልጦን እየ፣ ኣነ ዝፈልጦ ንስኹም ኣይትፈልጥዎን ኢኹም። ስለዚ እታ ዕላል ናትኩም ከይነዓቅኩም ተሰዲድኩም ንስኹም ፈሊጥኩም ን5000 ን7000 ሰባት ከተስሕቕ ከላ ጸጋ እዩ። ምኽንያቱ ኣብ ሰሓቕ ዘሎ፣ ኣብ ሓጎስ ዘሎ ብልጫታት መወዳእታ የብሉን። ንጥዕናና፣ ንዓወትና፣ ንኹሉ ዝስሕቁ ሰባት፣ ዝሕጎሱ ሰባት ዝለዓለ ዕድል ኣለዎም ኣብ ህይወቶም ዕዉታት ክኾኑ፣ ኣብ ሓዳሮም፣ ኣብ ካልእ ህይወቶም እውን ጽቡቕ ዝኾነ ህይወት ንኽህልዎም። ስለዚ ናይ ሎሚ ዕላላት ድማ ንዓኹም ከዘናግዓን ክምህራን ዝኽእላ ዝበልክወን ዕላላት ካባኹም ዝመጸ እየን። እታ ቀዳመይቲ ዕላል ካብ ኣመተ ኪዳነ ዝመጸትኒ እያ። ክብረት ይሃበለይ ኣመተ። እዚኣ ዕላል እዚኣ ድማ ኣገዳሲት እያ፣ ጽን ኢልና ክንሰምዓ። እታ ዕላል ከምዚያ፣ ኣብ ሓደ ዓዲ እዩ ሓደ ኣዝዩ ጨቋኒ ወይ ኣዝዩ ብርቱዕ ዝኾነ ብሕማቕ ኣተሓሕዛ ንህዝቢ ዝሕዝ ስርዓት ነይሩ። ስለዚ እቲ ዓዲ በቃ ንገሊኡ ይኣስር፣ ንገሊኡ ይቐትል፣ ይርሽን፣ ይጭፍጭፍ፣ የሳድድ፣ የበሳብሶም ነይሩ ነዞም ህዝቢ። በቃ ማይ ኣይረኽቡ፣ መግቦም እኹል ኣይኮነ፣ መሰል የብሎም፣ ኩሉ ነገራቶም ሲ በቃ ሕማቕ እዩ ነይሩ። ብቐጥታ ብኻልእ ኣዘራርባስ ኤርትራውያን እዮም ነይሮም ክንብሎም ንኽእል ማለት እዩ። ኣዝዩ ጨቋኒ ዝኾነ ሲስተም ነይሩ ኣብቲ ዓዲ። ከዚ ዝገበረ እንተገበረ እቲ ህዝቢ ግን ይፃወሮ ነይሩ። ስቕ ኢሉ በቃ ኣምላኽ ኣሎ፣ ኣምላኽ ክረድኣና እዩ፣ ደሓን ክሓልፍ እዩ እናበለ ዝፅመም ህዝቢ እዩ ነይሩ። ሕጂ ሓደ ግዜ እቲ መራሒ ማለት እዩ ካብ ምሕር ምጭፍጫፍ ምስ ሰልቸዎ ኣኼባ ይገብረሎም። እቶም ህዝቢ ብምሉኦም ነቲ ዓዲ ብምሉእ ኣኪቡ ኣኼባ ይገብረላ ማለት እዩ። ሕጂ እንታይ እዩ ክመፀና ሕጂ ካ ኢሎም ይሓስቡ እዞም ዓዲ ማለት እዩ። ሕጂ ኩሉ ግዜ ሕማቕ ጥራይ እምበር ፅቡቕ ሪኦም ስለ ዘይፈልጡ ሽዑ እቲ መራሒ ሓፍ ይብል ማለት እዩ። ስምዑ እቶም ህዝቢ ይብሎም፣ ኣነ ናትኩም ነገር ምርዳእ ኣብይኒ ኢልዎም። መግቢ ከሊአኩም፣ ህይወትኩም ከቢድ ገይረዮ፣ ኣሳቅየኩም፣ ደቅኹም ቀቲለልኩም፣ ኣከላቢተኩም፣ ሽግር ፈጢረልኩም፣ መግቢ ማይን ከሊአኩም፣ ልቺ የብልኩም፣ ገለ የብልኩም፣ ኩሉ ጠጠው ኣቢለልኩም፣ ብኩሉ ፈቲነኩም፣ ዋላ ሓንቲ ግብረ መልሲ ክትህቡ ኣይረኣኹኹምን። የስ ከም ዘይጠዓመኩም እፈልጥ እየ፣ ሕማቕ ከም ዘለኹም ይፈልጥ እየ፣ ግን ዝኾነ ግብረ መልሲ ካባኹም ኣይረኣኹን። ህዝቢ ሲ ህዝቢ ንዓይ ሓፍ ኢሉ ጌጋ ዝበለኒ ኣይረኣኹን። ስለዚ ንዓኹም ጌና ከም ዘይተሰማዓኩም እቲ ቃንዛ ወይ እቲ ፀገማት ንዓኹም ኖርማል ምዃኑ ገሪምኒ ኣስደሚምኒ ይብሎም ማለት እዩ። እቶም ህዝቢ ኸ እንታይ ዳ ክብል እዩ፣ ምሕረት ድዩ ክእዘና፣ ክቕይር ድዩ ኮይኑ ገለ ይብሉ። ሕጂ ነገራት ክቕይረልኩም ወይ ከመሓይሸልኩም ትፅበዩ ትህልዉ ኢልዎም። ኖ፣ ሎሚ እዚ ኣኼባ ኣዊጀዮ ዘለኹ ንኹልኹም ክሓንቀኩም ምዃነይ፣ ንኹልኹም ተሓኒቕኩም ክትሞቱ ምዃንኩም ክሕብረኩም ኢለ እየ። ምኽንያቱ ኩሉ እቲ ዝገበርክዎ ስቓይን ምጭፍጫፍን ስለ ዘይሰርሐ ኣባኹም ክትጠፍኡ ስለ ዘይከኣልኩም፣ ስለዚ ብቐጥታ ክነጥፍኣኩም ክንሓንቀኩም ወሲና ኣለና፣ ወሲነ ኣለኹ። ስለዚ ካብ ዝመፅእ ግዜ በብተራ ክትሕነቑ ኢኹም ኢሉ ይእውጀሎም ማለት እዩ። ህዝቢ ኣስደሚምዎ፣ ግን ኣመና ኸዓ ኣየስደመሞምን፣ ምስቲ ዝነብርዎ ዝነበሩ ሞት ሓድሽ ነገር ስለ ዘይነበረ ማለት እዩ። ስለዚ ርእይቶ ዝኾነ ኣለኩም ድዩ ይብሎም ማለት እዩ። ሓደ ሰብ ኢዱ ሓፍ የብል ማለት እዩ። እቶም ዓዲ ኸዓ ወይለየ እንታይ ዳ ክዛረብ እዩ ሰብኣይ እዚስ ማለት ብዙሕ ዝዛረብ ኣይኮነን፣ እንታይ ደኣ እዩ ክዛረብ ይብሉ ማለት እዩ። ዘዳኽር ዝነበረ እዩ። ምስቲ ሲስተም ዝሰርሕ ዝነበረ ሰብ ኢዱ ሓፍ ምስ ኣበለ እንታይ ክዛረብ ኢሎም ብጣዕሚ ሕርብት ይብሎም ማለት እዩ። ሕራይ እስከ እንታይ ኢኻ ክትዛረብ ይብሎ፣ ሓፍ ይብል ማለት እዩ። ኩሉ እቲ ዝበልካዮ ሰሚዕናዮ ኢና፣ ፅቡቕ ርእይቶ ፅቡቕ ሓሳብ ኢኻ ኣቕሪብካልና፣ እቲ ዝበልካዮ ኩሉ ድማ ሓቂ እዩ። ሕጂ ናተይ ርእይቶ ድማ ካብኡ ፍልይ ዝበለት ኣይኮነትን። ማለት ንክንሕነቕ እቲ ህዝብስ ተወሲኑ ኣሎ። ሕጂ እቲ መሕነቒ ገመድ ካባኹም ድዩ ክኸውን ካባና ኢሉ ርእይቶ የቕርብ ማለት እዩ። ብናትኩም ገመድ ዲና ክትሓንቁና ወይስ ብናትና ገመድ ኢና ክንሕነቕ? በዓልኩም ዲኹም ክትሓንቁና ዋላ በዓልና ኢና ክንሕነቕ ኢሉ ርእይቶ የቕርብ ማለት እዩ። ኣስተውዕሉላ እዛ ነገር እዚኣ። ኣብ ዓድና ኣብዚ ግዜ እዚ ኣብ ዝሓለፈ 10፣ 15 ዓመት፣ 20 ዓመት እውን እንተኾነ እዚ ነገራት እዚ ሓድሽ ነገር ኮይኑ ኣይስምዓናን። ኣብ 2000 ኣቢሉ ኩሉ እቲ ህዝቢ ድምፂ ናይ ህዝቢ ምስ ተዓፀወ፣ እቲ ጋዜጣታትን እቲ ብግልፂ ነገራት ናይ ምዝራብን ምስ ተዓፀወ ነገራት እናኸፍኡ እናኸረሩ እናኸረሩ ልክዕ ከምዚ መሸንቆኻ ኣፅብብ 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 እናበልካ ዝመፃኻያ እያ። ምኽንያቱ ህይወትና ድሕሪት ምልስ ኢልና እንተርኢናዮ ቅድሚ 10 ቅድሚ 20 ዓመት ዝነበረ ህይወትና ንዑ ኢና ንናፍቕ ዘለና። ካብኡ ንነጀው እናኸፍኣና እዩ መፂኡ። ብልቺ ምስኣን ተፈቲኑ፣ ብማይ ምቁራፅ ተፈቲኑ፣ ብሽኮር ምስኣን ተፈቲኑ፣ ብእኽሊ ምስኣን ተፈቲኑ፣ ኮታስ ብኩሉ ብሕክምናታት ተፈቲኑ፣ ብቤት ትምህርታት ምዕፃው፣ ብዩኒቨርሲቲ ምዕፃው፣ ካብ ጎደና ወሲድካ ምእሳር፣ ብገፊፍካ ጅሆ ምሓዝ፣ ብኩሉ እዩ ተፈቲኑ ህዝቢ ኤርትራ። እንታይ ግን ገይሩ? ናቲንግ። ዝኾነ ነገር ኣይገበሮን። እንታይ ደኣ ስቕ ኢሉ ነቲ ዝመፀ እናተላመደ ካብ ዝኸፍእ ኣይምፃእ ይብል፣ ካብኡ ዝኸፍእ ምስ መፀ ድማ ካብ ዝኸፍእ ኣይምፃእ እናበለ ነቲ ሽግር እናተላማመዶ እዩ ከይዱ። ዝኾነ ይኹን ተቃውሞ ክገብር ኣይከኣልን። እዛ ዕላል ዝበልናዮ እውን ልክዕ ምስቲ ባህሪ ናይ ህዝቢ ኤርትራ ኣብዚ ግዜ እዚ ትኸይድ እያ። እንታይ ክንገብር ክንክእል ከም ዘለና ክርዳእና ኣለዎ። ዝመፀ ፀገም ክንላመዶን ክንቅበሎን የብልናን። ጌጋ እዩ እሱ። ፀገም እንተመፂኡ ክትቃወም ክትክእል ኣለካ በቲ ንስኻ ዘለኻዮ። ሕጂ እንታይ ማለት እየ? ደገፍቲ ከምዚ ተቃወምቲ ከምዚ እቶም ተቃወምቲ ወይ ነቲ ስርዓት ንቃወሞ ንብል ዓቢ ፀገም ኣለና። ምኽንያቱ በይንኻ ተቃዊምካ ዝመፅእ ለውጢ የለን። ካበይ ፈሊጥናዮ? ዝሓለፈ 20 ዓመት 40 ዓመት ዝተረኣየ ቃል ስለ ዝኾነ። እንታይ እዩ ዝድለ ዘሎ? እንድሕር ነቲ ዘሎ ስርዓት ዘይትቃወም ትቃወሞ እንድሕር ኮንካ ዘይትቕበሎ ኮንካ ምስ ካልኦት ሰባት ንዕኡ ዘይቅበሉ ሓቢርካ ንክትሰርሕ ከፋት ልቢ ክህልወካ ኣሎ። ምኽንያቱ ገለ ገለ ሰባት ነቲ ስርዓት ከም ዘለዎ ምስቲ ኩሉ ጨቋኒ ምዃኑ ዝድግፍዎ ዘለዉ ንዕኡ ፅቡቕ ከም ዘሎ ፈሊጦም ኣይኮኑን ወይ ካብኡ ረብሓ ስለ ዘለዎም ኣይኮኑን። ብዙሓት ረብሓ የብሎምን። ልክዕ ከማና ስድርኦም ይጭፍጨፉን ይቅጥቀጡን ኣለዉ። እንታይ ግን ዘደግፎም ዘሎ? እቲ ኣብ ደንበ እቶም ተቃወምቲ ኢና ንበሃል ነርእዮ ባህርያት፣ ንዛረቦ ዘረባ፣ ንጥቀመሉ ቋንቋ ኣሰካፍን ኣስጋኢን ስለ ዝኾነ ንሳቶም ካብታ ሃገር ኤርትራ ክትህሉ ስለ ዝደልዩ ካብዚኦምሲ እናጨፍጨፈት ዓዲ ትሃሉ ዝብል ኣተሓሳስባ ስለ ዘለዎም እዩ። ክርዳእና ክኽእል ኣለዎ። ነዚኦም ሰባት ብፀርፍን ብምድኻምን ኣይኮናን ክንልውጦም። ባህርና ንሕና እቶም ተቃወምቲ ንበሃል ዘለና ባህርና ክንልውጥ ተጀሚርና እዮም ንሶም ክስዕቡናን ናብቲ ንቡር ክምለሱን ዝኽእሉ እምበር መዓልታዊ ሓድሽ መንፈስ ሓድሽ ሕንፍሽፍሽ እናእተና እቶም ተቃወምቲ ዝበሃል ብሓደ ክንሰርሕ ዘይንኽእል ንሓድሕድና ክንቆራቆስ ንውዕል እንተኮይንና ከመይ ገይሮም እዮም ክመፁና? ይፍንፍኑና እምበሺ። ስለዚ ንሓድሕድና ከይተወቃቀስና ክፉት ልቢ ጌርና ሓባራዊ ስራሕ ክንሰርሕ ተረዳዲእና ክንከይድ ንፈትን። ምኽንያቱ ኩነታትና ካብ ሎሚ ኣይከፍእን፣ ካብ ሎሚ ንፅባሕ ዝበሃለሉ ዕዮ ድማ ኣይኮነን ማለት እዩ። እዚኣ ትቕፅል ዕላል ድማ ካብ ብርሃነ ተኽለ ካብ ዩኬ እያ መፅያትኒ። ብርሃነ የቐንየለይ፣ ብዙሓት ዕላላት ሰዲድካለይ ኣለኻ፣ በብግዜአን ክዝርጋሕ ምዃነን ይሕብር። እዚኣ ዕላል እዚኣ ድማ ብዛዕባ ሓደ መቸም ዘይግዱስ ተምሃራይ ንበሎ። እዚ ተምሃራይ እዚ ትምህርቲ ኣየገድሶን ነይሩ፣ ደንጉዩ እዩ ዝመፅእ፣ ዲቪዛ ኣየገድሶ፣ ዕዮ ገዛ ኣየገድሶ፣ መቸም ኩላ ሕንፍሽፍሽ እያ ነይራ። ሕጂ በቃ ኩሉ ግዜ ኣብ ትምህርቲ ብፅቡቕ ነገር ኣይጥቀስን እዩ። ገለ ነገር ተደየጉዲሉ ክንደይ ነገራት ኣጉዲሉ ጥራይ እዩ። ሕጂ ይተርፍ ከዓ ኣብታ ዓመት እቲኣ ድማ ይተርፍ። ሃንደበት ድማ ኣይኮነን፣ ንዑ ሃንደበት ኣይኮነን፣ ነቶም ፈለጥቱ እውን ሃንደበት ኣይኮነን ነይሩ። ንዓመታ ኣብታ ክላስ ንሱ ደጊሙ ሓደሽቲ ክላሳት ይመፁ ምስ ጀመረ ግን ተገዳስነት ከርኢ ይጅምር ማለት እዩ። ሕጂ እቶም ኣዕሩኽቱ ደቂ ገዛውቱ እቶም ቀደም ዝፈልጥዎ መሕጎል ስለ ዝነበረ ይግረሙ። ኣብ ክላስ ተገዳስነት ከም ዘለዎ ይሰምዑ። ትምህርቲ ዕዮ ገዛ ክውድእ ገለ እቶም ደቂ ገዛውቱ ብፍላይ ክግረሙ ጀሚሮም። እዚ ሰብ እዚ ከመይ ከመይ እዩ ደኣሉ ዝኸውን ዘሎ? ንፈልጦ ዶ ኣይነበርናን? ትምህርቲ መፂኡ ዘይፈልጥ ቀፃሊ ኣብ ግዜኡ ክዳኑ ብስርዓት ገይሩ ዝመፅእ እንታይ ረኺቡ ዘሎ? እንታይ ምስጢር እዩ ኣጋጢምዎ? እንታይ ተኣምራት እዩ ኣጋጢሙ እዚ ሰብ እዚ ከምዚ ኮይኑ ኢሎም ሕርብት ይብሎም። ኣብ ትምህርቲ ድማ ይነፍዕ ማለት እዩ። ሕጂ እንታይ ደኣ ኣሎ ወሪድዎ ኣጠ ኢሎም ይቐርብዎ እቶም ኣዕሩኽቱ። ስማዕ እንዶ ንስኻ እንታይ እዩ ጉዳይካ? ማለት ብጣዕሚ ፅቡቕ እንዲ ደስ ኢልና እንዲ ግን ገሪምና ኣሎ። ካበይ እዩ እዚ ኩሉ ተገዳስነት? ላይብረሪን ገለን ትኸይድ ተፅንዕ ዕዮ ገዛ ገለ መለ እንታይ እዩ እዚ ኩሉ ከምዚ ገይርካ ዘሎ ኢሎም ሕርብት ኢሎም ይሓትዎ። ነገራት ተቀያይሩ ኢልዎም። እንታይ ተቀይሩ ንገረና ንሕና እውን ክንቅየር ኢሎማ። መቸም ኣነ ዘቀየረኒ ምኽንያት ሮዚና እያ ይብሎም። እንታይ ሮዚና ኢልካ ዘረባ ይብሉ። ወይ ሮዚና እያ እዚ ኩሉ ንሮዚና ክብል ኩሉ ትምህርቲ ይልክሞ ኣለኹ ንእግረ መንገዲ ይብሎም። ይብልዎ። ኣነ ኣብዚ ሓዳሽ ክላስ ሓንቲ ኣዝያ ንቅሕትን ፅብቕትን ጓል ኮፍ ትብል ምሳይ ይብሎም። ይሂ እሞ ይብልዎ። ንሳ ከዓ ንፉዕ ተምሃራይ ጥራይ እያ ትፈቱ ርእየያ ኢልዎም። ስለዚ ሮዚና ክትፈትወኒ እንተኮይና ክነፍዕ ኣለኒ ኢልዎም። እንተነፊዐ ጥራይ እያ ክትፈትወኒ ትኽእል፣ እንተደይ ሕማቕ እንተኮይና ኣይትግደስን እያ፣ ናብ ንፉዕ ጥራይ እያ ትኸይድ ኢልዎም። ስለዚ ንሮዚና ክረኽባ እንተኮይነ ክነፍዕ ኣለኒ፣ ከፅንዕ ኣለኒ፣ ምንታ ንዓ ክትሓትት ምሳይ ክትቀርብ ኢልዎ። ንዓ እናበለኻ ሳላ ሮዚና ክብል ትምህርቲ ተለኪሙ ይብሎም ማለት እዩ። እታ ኣገዳሲት ነገር ትምህርቲ ክንነፍዕ ሮዚና ድያ፣ ትርሓስ ድያ፣ ፍረወይኒ ድያ ብዘየገድስ ምኽንያት ክንረክብ ኣለና። ሳምሶም ድዩ ዮናስ ድዩ ብዘየገድስ ምኽንያት ክንደሊ ክንክእል ኣለና ኣብ ትምህርቲ ከንፍዓና ዝኽእል። ኢንፋክት ኣነ ቀደም ንእሽተይ ከለኹ ትምህርቲ ኣብ ህይወተይ ሶኒ ኩሉ ግዜ ይፀልኣ ነይረ። ሓንቲ ግዜ ኣብ ህይወተይ ሶኒ ዝፈተኹላ ዝፈትዋ ጓል ኣብቲ ቤት ትምህርቲ ስለ ዝነበረት እያ። እንታይ ማለት እዩ? ምኽንያት ክንረክብ ኣለና ንትምህርቲ ንኽንፈቱ፣ ምኽንያት ክንረክብ ኣለና ትምህርቲ ንኸነፅንዕ፣ ክንፅዕር ኣለና። ንፍዕቲ ጓል ተላ ወይ ንፍዕ ወዲ እንተሎ ንዑ ናብኡ ንኽንቀርብ ክንብል ክንነፍዕ ንኽእል ኢና። ስለዚ ምኽንያት ናብቲ ንደልዮ ዘለና ከምፅኣና፣ ናብቲ ክንበፅሖ ንደሊ ዘለና ከብፅሓና ዝኽእል ፅቡቕ ምኽንያት ንድለየ። ምኽንያቱ ከይተረድኣና እውን ናብቲ ንደልዮ ዘለና ክንበፅሕ ስለ ንኽእል እያ ትብል እታ ዕላል። ስለዚ ኩሉ ግዜ ናብቲ ንደልዮ ናብ ዓወት ክንበፅሕ ምኽንያታት ክንደልን ክንፈጥርን ኣለና። እምበኣር እቶም ንመጀመርያ ኣብዚ ቻነል ትመፁ ዘለኹም ሽመይ ጆርጆ ድራር ይበሃል። እዚ ድራር ሾው ዝበሃል እናዘናግዐ ክምህረና ዝኽእል ቻነል እዩ። ካልእ ቻነል እውን ጂ ድራር ዝበሃል ኣሎ። ዕሙቕ ዝበለ ትምህርቲ ዘለዎ ኣብኡ እውን ክትመሃሩ ትኽእሉ። እቶም ከም ወትሩ ዕላላት ትሰዱለይ ዘለኹም ኣብ ኢሜይለይ ኣብ ድራር ጆርጅ ኢልኩም ወይ ካብዚ ክትሰዱለይ ትኽእሉ ማለት እዩ። እቶም ከም ወትሩ ተተባብዑኒ ዘለኹም ብዝተፈላለየ መንገዲ ድማ ቀጽልዎ። ምትብባዕ ናትኩም ኣገዳሲ። Thank you very much። ንኻልኦት ከዘናግዕ ይኽእል እዩ እንተኢልኩም ድማ ሼር ግበርዎ። ናይ ሎሚ ስራሕ ኣብዚ ተወዲኣ ኣላ። ኣብ ካልእ ስራሕ ኣብ ቀረባ ግዜ ክሳብ ንራኸብ ደሓን ቀንዩ። ቻው።